ትሪእዎ ዘለኹም ሄኖክ ሙሉብርሃን መጥባሕቲ ከም ዝገበረ። ትፈትዎ ደርፊ ኣላትካ ዶ? እዋ። እንታይ? ናይ ኣብርሃም ኣፈወርቂ ተስፋይ ስንቀይ። ጀልገጥ እዩ ነይሩ። ሎሚ እገለ ሕሸኒ ናብ እገለ ነገለ ሸርሞጥሞጥ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ኸዓ ንዓኹም ኣገደስቲ ዝበልናዮ ዝተፈላለዩ ሓበሬታታትን ኣገደስቲ ቪድዮታትን ክንርኢ ኢና። ስለዚ ሳብ መወዳእታ ምሳይ ጽንሑ። ሓድሽ ሽዑር ኬንኩም ሳብስክራይብ ኣይትረስዑ። Let's go። ቺፕ ቺፖ ካፊሪ። ኣብዚ ሕጂ እዋን ቫር ዲያኒ ገዲፍካ ናብ ዓባይ ክለብ ወይ ብዓለም ደረጃ ትፍለጥ ኣብ ዝተፈላለየ ናይ ወርልድ ቱር እትሳተፍ ዓባይ ክለብ ኣስታና ምሳኣ ኢኻ ፈሪምካ ዘለኻ። እዚ ዓቢ ብስራት እዩ። ከመይ እዩ ነይሩ? ሕልሚ ነይርካ ድዩ ምስታ ጋንታ ክትጽንበር? ብኸመይ እቲ መስርሕ ብኸመይ ኢኻ ሓሊፍካዮ? እዛ ክብላ ዝጸንሐ ዓባይ ክለብ እያ። ማርክ ካቫንዲሽ ዝጻወተላ ክለብ እያ፣ ሄኖክ ሙሉብርሃን ዝኣትዋ ዘሎ ክለብ ማለት እዩ። እወ፣ ንደረጃ ወርልድ ቱር ክበጽሕ እኮ ክንደይ ላዕልን ታሕትን ገጢምኒ። 2021 ኣብ መወዳእታ ናብ ወርልድ ቱር ፈሪመ ነይረ ምስ ቲም ኩቤካ። እታ ወርሒ 12 ከም ዝፈረሰት ተነጊርኒ። ወሪደ ናብ ኮንቲኔንታል ባይክ ኤድ ተመሊሰ። ካብኡ ኸኣ ናብ ባርድያኒ 2 ዓመት ገይረ። ብኡ መንጽር ከኣ ሕጂ ናብ ካብ ዓለም ዝበለጻ ጋንታታት ክለብ ኣስታና ተጸንቢረ ማለት እዩ። ካብ ዓለም ዝበለጸት ክለብ ኣስታና። ሓደ ካብዚኦም ተጻወቲ ተሓቂፉ ዘሎ ተቐዳዳማይ ካቫንዲሽ እዩ። ኣብ ጎኒ ኮንካ ክትጻወት ምኽኣል እስከ እንታይ እዩ? ሓቂ ወዲ ጋንታይ ኮይኑ እዩ ገለ ትብል ማለት እቲ ነዊሕ ግዜ ኣብ ገዛ ትሪኦ ናይ ቱር ዲ ፍራንስ ይኹን ናይ ጂሮ ኢታሊ ነዊሕ ዓመት ትከታተሎ ነበርካ። ሄኖክ ሙሉብርሃን ምስ ማርክ ካቫንዲሽ ወዲ ደቂ ጋንታ ኮይኖም፣ እ? ኣዝዩ ዘሐጉስ ዜና እዩ። ማራ እየ ዝፈትዎ ነይረ ኣነ ዋላ ልክዕ ይጽለለ ነይረ ክሪኦ ከለኹ ማለት እዩ። ልክዕ ግን ኣብ ጎኑ ኮይነ ክቃደም ንዓይ ዓቢ ሞራል እዩ ማለት እዩ። ኣብ ዓለም እቶም ፍሉጣት ዙር ንብሎም ቱር ዲ ፍራንስ፣ ቮልታ ስፓኛ፣ ጂሮ ዲ ኢጣልያ። ካብዚኦም ሕጂ ኣበይ ኢና ክንርእየካ? እወ፣ ኣነ እኮ ፕላነይ ልክዕ ኣብ ጂሮ ዲ ኢታሊ እዩ ዘሎ። እዚ ሕጂ መዓስ እዩ ዝኸውን ዘሎ? ጂሮ ዲ ኢታሊ እኮ ወርሒ 5 እዩ፣ ልክዕ ዕለት 2 I think። መጀመርታ ጸወታይ ግን ወርሒ 1 ዕለት 30 ስዑዲ ዓረብ ክጅምር እዩ ማለት እዩ። ወዲ ክንደይ ዓመት ኢኻ ዘለኻ? 24። ተድንቖ ተቐዳዳማይ ካብ ውሽጢ ሃገር? ካብ ውሽጢ ሃገር እኮ ልክዕ የማነ ተኸስተ በቲ ናይ ኣነ ኣይረኣኹን፣ ልክዕ በቲ ናይ ቀደም ግን የድንቖ እየ። ካብቶም ዝነበሩ ኣብዚ ቁሩብ ግዜ ከኣ ልክዕ ኩሎም ተቐዳደምቲ ንፉዓት እዮም። ንናትናኤል ብርሃነ ግን ደስ ይብለኒ ነይሩ። ትፈትዎ ደርፊ ኣላትካ ዶ? እወ። እንታይ? ናይ ኣብርሃም ኣፈወርቂ ተስፋይ ስንቀይ። ካልእ ግን ተወሳኺ ዜና ብዛዕባ ሄኖክ ሙሉብርሃን፣ ከም ትሪእዎ ዘለኹም ሓዳሽ ክለቡ ኣስታና ካዛኪስታን ቲም ዘውፀቶ ከም ትሪእዎ ዘለኹም ሄኖክ ሙሉብርሃን መጥባሕቲ ከም ዝገበረ ን3 ሰሙን ዕረፍቲ ከም ዝወስድን ኣስታና ክለቡ ኣውፂኣቶ ኣላ ማለት እዩ። ትማሊ ፌብርዋሪ 5 ዝዘርግሓቶ እዩ። ብዛዕባኡ እውን ቢቢሲ እውን ዘርጊሖም ኣለዉ። ሄኖክ ሙሉብርሃን ን3 ሰሙን ኣብ ብሽክለታ ክወርድ ምዃኑ ኣፍሊጡ ኣሎ ዝብል ብቢቢሲ ዝተዘርግሐ እውን ኣሎ። ብቐዳም ኣብ መበል ራብዓይ መድረኽ ዙር ኣልኡላ ሓደጋ ብምውዳቕ ዘጋጠሞ ፕሮፌሽናል ተቐዳዳማይ ክለብ ኣስታና ካዛኪስታን ሄኖክ ሙሉብርሃን ትማሊ ድሕሪ ዝተኻየደ ዕዉት መጥባሕቲ ቅድሚ 3 ሰሙን ናብ ልምምድ ክምለስ ከም ዘይክእል ጋንቱ ኣፍሊጣ ኣላ ዝብል እዩ ማለት እዩ። ሄኖክ ሙሉብርሃን ኣብ ዓመት 2024 ንመጀመርያ ግዜ ምስታ ሓዳሽ ጋንትኡ ኣብ ስዑድያ ዙር ኣልኡላ ኣብ ዘካየደ ውድድር ኣብ ካልኣይ መድረኽ ካልኣይ ምውፅኡ ንጋንትኡ ኣብዚ ዓመት እዚ ቀዳማይ ማዳልያ ከም ዘምፀላ ይዝከር ብምባል ቢቢሲ እውን ዘርጊሕዎ ኣሎ ማለት እዩ። ስለዚ ሄኖክ ሙሉብርሃን ሓውዩ ብሰላም ይመለሰና፣ ሙሉእ ምሕረት ክገብረሉ ንምነ ማለት እዩ። ኣርእየንኻ እዛ ስእሊ። እዚ ዶ? እወ። እዚ ኢለኪ እየ። ኣይሃስስን እዩ። ግርም። ኣብዚኣ የትርፎ ምሽ፣ ወላ ንስኺ ዕድመ በሊዑ፣ ዕድመ ኣኺሉ ዋላ ተኸድኪ፣ ደቀይ፣ ደቂ ደቀይ፣ ደቂ ደቀይ ከርእዮም እየ። እየ። እወ። ግርም። ጽቡቕ ዶ እዚ? እወ፣ ጽቡቕ። እወ። ሪኺ፣ እዚ ኩሉ ግዜ ሒዝካዮ ትጸንሕ። ርኢኻ፣ ኣነን ኣደይን ርኢኹም ትብሎም ነቶም ደቀይ። እ? እጂ ሓንቲ ጥዕምቲ ሕኪ ሓኪና። ተስሕቐኒ እንድኻ ዘለኻ። ጥዕምቲ ሕኪ ሓኪና። እ? ጥዕምቲ ሕኪ። እንታይ ትብል? ጥዕምቲ ዕላል ኣዕልልና። እንታይ መኻዕለካ እየ? ናይ ቀደም። ከለኒ። እ? ኣይኽእለኒ ኣነ ዕሊለ ስቕ። ኣቦይሲ በለ፣ ኣቦይ ገብረመስቀል። እንታይ ርኢኹሎም ተመርዒኽዮም? እዞም ኩሎም ኣጉባዝ ከለዉ ናይ ሓላይ። እንታይ ክርእየሉ ደኣ ኣቦኻ? ደቂ እንተ ደኣ ሪእኽሎም ትበልዕኽዮም። ዋላ፣ ዋላ። እንታይ ኢና ሓዳርና ንገብር? ፀሓይ ክበርቕ ንወፍር፣ ፀሓይ ክጠፍእ። ናይ ቀደም ሰብ፣ እሱን ስሩሕን ጥራይ። ዋላ ሓንቲ ኢና ኩሎም። ናብዛ ግራህና ፀሓይ ክበርቕ ንወፍር፣ ፀሓይ ክጠፍእ ንኣቱ እምበሪ ካልእ ማለት። ነቶም ሽዑ ምሽ ነይሮም ኣጉባዝ። ነቶም ኣጉባዝ ኩሎም ገዲፍኪ ናይ ዓድኺሲ ናብ ብርሂን እንታይ ዝኸይድ ኣለኪ? ንሓላ ዘይተባህለ። ዕጫ ይህበኒ። ብዕጫኻ ነይራ ሎቶሪ። በቃ። እ? ዕጫ ይህበኒ። እምበር ደስ ኢልኪ ይኮነን እዚ ናተይ ገለ ዝበልክዮ። ከምኡ ይነበረን ቀደማታ። ሓደ ጀልጋር ተኾይኑ ኸ ደኣ? ኣኺልዋ። ከምኡ ይነበረን ቀደም ናብ ዝሃቡኻ ተወጢጥካ። ጀልጋር ተኾይኑ ኸ? በቃ ናብ ዝሃቡኻ። ብጀልጋር ትነብር? ጀልገት። እዩ ነይሩ። ሎሚ እገለ ሕሸኒ ናብ እገለ ነገለ ሸርሞጥሞጥ። ናይ ሎሚ ሸርሞጥሞጥ እዩ። ዕድመን ጥዕናን ይሃብክን ኣደይ መዓረይ። ግድነት ብጅማሩ ይተርፎን እዩ ደልኩም። ኣብ ሓደ መርዓ እናተፃወትና ከለና ሲ ሓደ ሰብኣይ ፈጣጥ USB። ባይ ዘ ወይ ፈጣጥ ኣነ ደርፉ ጥራይ ኣይኮነን ደስ ዝብለኒ፣ ዋላ ሕክያ እዩ ኬፍ ዘለዎ ናይ ፈጣጥ። መፂኡ ኢሉ፣ ወኑ ኣሎ። ሕጂ ኬፍ በቃ እዩ ወኑ ገለ። መፂኡ ኢሉ፣ ናይ ክስቶ ደርፊ ግበረለይ። ሕራይ። ክተማልእ ኣለካ። እታ ተወሰነት ሰዓት ኣብታ ግዜ ፀዊዖምኻ ዘለዉ ናቶም ምዃንካ ትፈልጥ ኣለካ። ኣብ ጓይላ እዩ፣ ኣብ ጓይላ ዘጋጠሙ እዩ። ሕራይ። ንገብረሉ። መፂኡ ካልኣይ ግዜ ናይ መን ሽም ደራ ጓይላ ግበረለይ። ሕራይ። በዚሓትና። ሰለስተ በቃ ናባና ሲ ወልፉ ከውፅእ መፀና። ናባኹም ተወዚዑ ሲ። መወዳእታ በርቲዓትና ከም ዝበልኩ እንዳደኸምኩም ዝበልኩ እንዳሓረቁ ኢለ ኸይድ። ሕጂ ናይ መን ሽሙ ግበረለይ ኣንታ ወላዲ ኣብ ሕቖይ ፍላሽ ኣላትኒ እንድያ። ንዓኒ በዚ ድሕረይ ኔክስት ኔክስት በለኒ እንድሕር ደሊኻ። ዋ። ሰይካ ባሳዕስዕ እዚ ደርፊ ምርጫ ኣይኮነን፣ ምሻ ኣሎ? እትኸሎ ኢኻ ትገብር ማለት። ብድሕረይ መጺኻ ኔክስት ኔክስት። እያ ደልየ እንታይ ሓይተካ። ኣላፋሊፍካኒ። ሕቡሽ ቋንቋኡ ክምህር ከሎ። Say it again. ከመይ ኣለኻ? What else you say? ሎማዓንቲ እንታይ ጌርካ? ከመይ ኣለኻ? ሎማዓንቲ እንታይ ጌርካ? ጽቡቕ ማዕኮር። Say it again. ከመይ ኣለኻ? ስለዚ ጋይስ ሎማዓንቲ ዝበልናዮ ቪድዮ ኣብዚ ኣኽለና። ክሳብ ኔክስት መደብ ንራኸብ። ፒስ። ሰላም። ብዩትዩብ ተኸፈልቲ ገንዘብ ክትኮኑ ወይ እውን ብዩትዩብ ገንዘብ ክትሰርሑ እትደልዩ ሰባት እንድሕር ሃሊኹም፣ ካብ ኣጀማምራ ዩትዩብ ካብ ኣከፋፍታ ከምኡ እውን ክሳብ መወዳእታ ገንዘብኩም ኣብ ጁባኹም ክሳብ ዝኣቱ፣ ከምኡ እውን ዩትዩብ ጀሚርኩም ግን ከዓኒ ምዕባይ ዝኣበየኩም ወይ ከዓ ብዙሕ ገንዘብ ዘይትረኽቡ ዘለኹም፣ ዝተፈላለዩ ቴክኒካት ወይ ሜላታት ናይ ዩትዩብ ክትመሃሩ ምስ ትደልዩ፣ ከምኡ እውን ጀሚርኩም ክሳብ ክፍሊት ዘይበጻሕኩም ወይ ከዓኒ ሕግታት ናይ ዩትዩብ ሰኣን ምፍላጥ ወይ ከዓኒ ዝተፈላለዩ ሕግታት ዩትዩብ ስለ ዘይፈለጥኩም ኣብ ክፍሊት ዘይበጻሕኩም ሰባት እንድሕር ሃሊኹም፣ ንዓኹም ዝምልከት ዝተፈላለዩ ኮርሳት ብመንገዲ ሜምበርሺፕ ናይዚ ቻነል እዚ ኣዳሊናልኩም ኣለና። ስለዚ ሜምበርሺፕ ብምዃን ዩትዩበራት ክትኮኑ ትኽእሉ ኢኹም፣ ብዩትዩብ ገንዘብ ክትሰርሑ ትኽእሉ ኢኹም ማለት እዩ። ስለዚ ሜምበርሺፕ ክትኮኑ ብኽብሪ ዕድመኩም። ናብዚ ናይ ትምህርቲ ሜምበርሺፕ ጆይን ንክትገብሩ ከዓኒ ከምዚ ትሪእዋ ዘለኹም ኣብዛ ጆይን ትብል ዘላ ኣብ ዩትዩብ ምስ ኣተኹም ጆይን ትብል ዘላ ኣብኡ ምስ ኣተኹም ከምዚ ትሪእዎ ዘለኹም ክልተ ኣማራፅታት ኣሎ። ኣብዚ ኣብዛ ታሕቲ ዝተፈላለዩ ትምህርትታት ትብል ዘላ ኣብኣ ንኣቱ። ከምዚ ትሪእዎ ዘለኹም ጆይን ዝብል ኣሎ። ኣብኣ ጆይን ንገብር። ስለዚ በዚ ዝተፈላለዩ ናይ መኽፈሊ መንገድታት ድሕሪ ምኽፋል ከዓኒ ባይ ንብሎ ማለት እዩ። ኣብ ታሕቲ ምስ ወረድና ባይ ዝብል ኣሎ። ስለዚ ዳይረክት ናብቲ ኮርሳት ክእትወና እዩ ማለት እዩ።